مدى شما شما كل الولي كم حياة معبد كل مدى شما شما كل الولي كم حياة معبد أسي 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 سلام تخطاتلتنا إذا channel كما يتخونون سنة كتكوننا وتر من يوتيو لو من نريو أرستي بزعبا قطبا شركنت كمون وددر ناي باورز سوبر باورز هنا هنري وددر زلو حجنا حج وددر نزن هجراتنا أفريقيا نعشت هجراتنا أفريقيا ترى يكون زها سزلو نتن عبيت هجراتون أب حدا زودق درجة وددر هنا هنري مهنياتو توب تيرا بتزلع على الترزز جبر زلو قطباون ናይ ፅልዋ ውድድር ኢና ክንርኢ ሓንቲ ካብዚ ግዳይ ኮይና እትርከብ ሃገር ጣልያን እያ ኣብ መንጎ ኣሜሪካን ቻይናን ዝተገበረ ዝግበር ዘሎ ውድድር ከነነፅሮ ኣሜሪካ ንቻይና ኮንትሮል ንምግባር እትገብሮ ዘላ ፈተነ ንኻልኦት ሃገራት ኣብ ሓደጋ ዝእቱ ዘሎ ኮይኑ ተረኺብሎ ጉዳይ ናይ ጣልያን ኣንጻር ረብሓኻ ምኻድ ልክዕ ከም ኣብ ካልኦት ሃገራት ኤውሮጳ ዝረኣናዮ ናይ ጣልያን ፍልይ ዝበለ ከይዝ እዩ እስኻ እንታይ እዩ እዚ ድማ ብኩሉ መንገዲ ክንሪኦ ጥራይ ዘይኮናሲ እቲ ጣልያን ምስ ኤርትራ ክትገብሮ ፈቲና ዘላ ብመንፅር ናይዚ ኣቐድም ኣቢሉ ዘጋጠመ ኩነታት እንዲዚ ካብኡ ተበጊሳ ጣልያን ናበይ ገፃ ክትከይድ ኣብዚ ኩነታት እዚ እቲ ናይ ምስ ኤርትራ ትገብሮ ዝነበረት እንታይ ፅልዋ ክህልዎ ክንሪኦ ኢና ሶ እዛ ቪድዮ እዚኣ ብብዙሕ ዳይሜንሽንስ ክንሪኣ ኢና ላይክ ግበሩ ሰፖርት ግበሩ ኢኮኖሚ ናይ ሃገራት ኢኮኖሚ ረብሓ ሽርክነት ከመይ ከም ዝመስል ድማ ብተግባር ክንርኢ ኢና እቲ ውድድር እንታይ ከም ዝመስል እውን ዓቢ መብርሂ ክኾነና እዩ ብዛዕባ ቻይና ናይ ኣሜሪካን ድማ indirectly ውድድርናተን ዘገርም ሓበሬታውን ክሸር ክገብር ሶ መጀመርያ ላይክ ን ሰፖርት ግበሩ ክፋል ናይዚ ቪድዮታት ኣብ ድራር ፎር ኣፍሪካ ብእንግሊሽ ከውርደልኩም መጀመርያ ግን let's look ናይ ኢታሊ ኢኮኖሚ ኣበይ ኣሎ ንሽተይ ኣፕዴት ክንርኢና and then we're going to see what happened so start with this one ብዛዕባ ኣፍሪካ ዝበለቶ ሜሎኒ ድማ ኣገራሚ ትሕዝቶ ኣለኒ For its rich history, exquisite cuisine, and breathtaking landscapes, faces critical economic challenges and opportunities. In recent years, Italy's economy has become a focal point of global attention, not just for its illustrious past, but for its complex economic hurdles. Italy has struggled with these challenges for over 2 decades, contributing to it. So, ጣልያን ሓንቲ ካብተን ብዙሕ ፀጋታት ዘለዋ ፍሉይ ተቕርፂ ዘለዋ I mean, the Roman Empire ዝበሃል ኣብ ጣልያን ነይሩ ቀዳማይ ንግስነት ሓያል ተዓብ ዓለምና መወዳድርቲ ዘይርከቦ ክሳብሎም ዝሓየለ ንግስነት ሮማን ኢምፓየር እዩ ንግስነት ናይ ሮማ ነይሩ ጣልያን ነይሩ ምስቲ ኩሉ ቅርስታት ናይ ትሽዑ ዝነበረን ገለን እዛ ሃገር እዚኣ ብዙሕ ፖቴንሻል ዘለዋ እያ ከምኡ ድማ ኣብ ስትራቴጂካዊ ቦታ ኣብ ኣፍደግባሕ ኣብ ብኩሉ መዳይ ኣብ ሜዲተራኒያን ሲ እትርከብ ሃገር እያ ከምኡውን ኣብ ኩነታት ኣየራ ንሕርሻ ዝኸውን ብዙሕ ቦታታት ዘለዋ ኢኮኖሚ ናታ ግን for some reason it's not working well እንታይ እቲ ምክንያት ሓደ ነዚ ኤውሮጳ ዝበሃል ሓያል ካብቲ ገብሮም ዝነበረት ሳልሰይቲ ዝዓበየት ቁጠባ ድሕሪ ጀርመንን ፈረንሳይን ነይራ ኣብዚ እዋን እዚ ግን ከመይ ይኸይድ ኣሎ እንታይ እቲ ፀገም ንሽተይ እሞ ክንሪኦ ነዚ ንምሕዋይ ተባሂሉ ናብ ቻይና ተኸይዱ ነይሩ ድሓር ክንሪኦ Its economic downturn for the last 15 years. It has one of the biggest national debts in the world and is losing a lot of its young, skilled workers. These issues have led to the biggest national debt. فلتن ዘለና ናሽናል ዴት ክረአ ከሎ ብመንፅር ናይ ጂዲፒ ገለ ካብቶም ብዙሕ ዕዳ ዘለዋ ሃገር እያ ልዕሊ ቁጠባናታ ዕዳ ዘለዋ ሃገር እያ ኣብ ኤውሮጳ ልዕሊያ ግሪክ ጥራያ ዘላ and is losing a lot of its young, skilled workers. These issues have led to the highest poverty rates. So እቲ ናይ million per poor the ድኽነት ማለት ኢታልያንስ who cannot afford acceptable living standard tripled ስለዚ ካብ 2006 ክሳብ ሕጂ እቲ ስታንዳርድ ናይ ላይፍ ናይ ስዊስ ወይ ከዓ ህይወት ናይ ስዊሳውያን ናይ ጣልያናውያን ናብ ድኽነት ገፁ ይኸይድ ከም ዘሎ እቲ ራእይዎ ክሳብ 18 ደረጃ ድኽነት እዩ እናላዓለ ይኸይድ ከም ዘሎ ቁጥር ናይ ድኻታት ድማ እናወሰኸ ይኸይድ ከም ዘሎ ከምኡ ድማ ኩነታት ናይ ተቆጣባ ሕማቅ ስለ ዘሎ ሓደ ካብቲ ምናልባት ኣብዚ ጥቃስኒ ኣብ ካልእ ብዙሕ ግዜ ገሊፀልኩም ዘለኹ እቲ ህዝቢ ኣይወልድን እዩ ዘሎ ሓደ ኣብዚ እውን ብዙሕ ዘይጠቕሶ እቲ ግብረ ሰዶማውነት ብብዝሒ ስለ ተስፋሕፈሐ ተዓዲ እቲ ግብረ ሰዶማውነት ከዓ ፀረ ምውላድን ዲፖፑሌሽን ነቲ ህዝቢ ንምጉዳልን ብዙሕ ዘድሊ እዩ እዛ ፕራይም ሚኒስተር ዘላ ምስ ኢሎን ማስክ ሓደ ካምፔን ገይርኩም በጃኹም ውለዱ ዝብል ካምፔን ገይሮም ከም ዝነበሩ ወይ ካብ ጎስጓስ ገይሮም ከም ዝነበሩ ዝዝከር እዩ Together with Germany and France, Italy accounts for more than half of the European Union's total economic output. Interestingly, Italy's actual economic size is greater than its official numbers, considering the significant role of the black market activities. In today's video, we will analyze Italy's history, current economic situation, and the factors contributing to its challenges. Italy's So,
إذا تفكر رساب كم زي زبط قال ملء سنهلنا كرينا زي ترخيبنا انتهي كم زي لي قطباوي سجمات ناتا مش بزوج سلوات سجاتات كنسا أبي economic challenges اللي حجر يعيلنا لنا so why is أب هذا historic بكمية زي أب G7 أب تساتفلو زنبرت زبالتيو كرينا تمليسنا Italy will take the leadership in the G7. What are you expecting? What do you want to see from the other members? Well, there is a work that we began in the G7 in Japan that, in my opinion, is very important about supply chains, about the mistakes that we did about globalization. I mean, we thought that free commerce without rules could solve our problems, could distribute richness, and could democratize systems that were less democratic than ours. شو انتهت بالدلة بحفشة تي اب جي 7 امبارح عصرتي ابيلو اب اسرع سنة بستقايد له نزع اسرع 4 كا ابوم ويكا بريسيدنت نايت جي 7 زبال هاجرات كونسل زخونت نير ابتا خيبه حدا كابت بزح استزربلو زنبر ابت غزيتي ناي سبلاي تشين اب تشاينا عمنا نصدع سلازلنا بمولنت جي 7 حيالات هاجراتنا عالم زباله بزي تشاينا هنقصقصاي كلاني مهنياتو صنيلنا نرينا سلامتايكم خوينو سلازي كال منقد كنفتر لنا كال الترناتيف كنفتر لنا بفلاي سبلاي تشين ترص اقاتات مركب قال ملي ابا حنت قد استدربه تزاريباني didn't happen. And the second thing that happened was that systems that were not democratic involved on the institutional side and gained space in the world. Now they are stronger and we are more weak, for we don't control our supply chains. So what we have to do is rethink these times, understand that on strategic things we cannot leave things go. And where, in my opinion, سو زياجي تاتبل دلا بحفشة إيروبا زنجي 7 زبهلاون بزح نجارات بفنو أب نقدس لزنبرة التكي أقدس زبهلو استراتيجيكاوي نساتهم بفنو كنا دخلوا بعد تشاينا جن هذا معلت أمريكا ومعرب كميلهم كمتصوم كم زغول فليتهم كل جزء استراتيجيك انتجريشن ناقبرو وطبعا أتوم بزينا إذا أتوم تلوا كميجر سرفايف كجبر خل أفكار جزيهم كم تعرفون نزي تداليهم لنيرهم سلزي أوروبا يكون أمريكا والاستراتيجيك حسبيهم أوروبا مع مونغو كل نجار فنيوم مثلاً بكل هذا جودي قوام زلوا أجي ندحري تمليسكا انتهي تناتنا تسقطات مبال زبالوات. we weren't enough concentrated was Africa. I say it for I'm the direct neighbor, but first of all, Africa is not a poor continent. Let's start. Let's بالله. حنت كاب أوروبا أنا من كم تلاقي أنا ويد كم دوبنايتي مودة أنا أوروبا مهلاوي أوروبا زبهالوي كم أوروبا عالم أتوكره بوزين بري أفريقيا يتبلها. مجمريا إذا ربع كان زاربيلو أفريقيا دخها كونتيننتي كونتين. أبدي أنا نتصور كون خلاله. ده النار. تام على تايو. تحرق عندي زبنات أفريقيا دخات بالدنا برد سمعوا حج. Not a poor continent. It's not. It is a continent that has many resources. Moreover, rare earth, metals, raw materials, 50% of arable lands. We're not taking care of that. شوف أفريقيا دخا كونتيننتي كونتين دخا زبهال بعين قوانقو خطرية خلها أوروبا أيو أفريقيا وشتا بزح معدنات بزح تسقاتات بزح تدليتي بأتاتاتنا هيو زلوا زحرس مري زلوا صبوق كليما زلوا صحاي زلوا أبكر سفريت هذا ما بزح معدنا زلوا كونتيننتي سلازي دخاي كونتين لالا بهان كمل لا ساعد حرب مزيات عايزنا ريانا now let's go what happened Italy أبزو conference G7 كمدمنا G20 أبستجبر خيبات أنهن نرينا بو جيروميوم نتلاقي انتهى جيروم ما حد يسمعه زيادة عندي كفالنا فيديو بتاع كم باكجراوند ما تويك بكم هنا تريلنا هنا أتصل زيد له. The U.S. just forced Italy to leave China's flagship trade program, and you won't believe how the Italian government went against its own national interests to please the United States and the EU. In a major surprise to China's growing influence worldwide, Italy has now officially withdrawn from the Belt and Road Initiative. So, أمريكا طليان حنت كابتن G7 زبها حجرات نتنا أمريكا معرباها عالمنت قطباوي دقف كي قدفا نا BRI أبنا تشاينا قبللا زلوا حيال قطباوي موتوري كتعاتو زمرزات حجر يانيرا سلازي إذا سقمت زين أمريكا صفعيت أبقص عينيرو مغنياتو أمريكا بزوان زبجك أسوار كالنا يقطبا أكتبوا تخل opportunity يلا and this is clear
ኤርትራ ይኹን ካልኦት ሃገራት ኣፍሪካ ኣሜሪካ ክትባካ ትኽእል ኢትዮጵያ እንታይ ትባደላ ኤድ መግቢ ሓገዝ ናይ እኽሊ ጥራይ ትባደላ ካልእ ክትባካ ይትኽእል ኣሜሪካ ምክንያቱ ንባዕሎም ዝገብርዎ ዘፍርይዎ ሜድ ኢን ኣሜሪካ ዝበሃል ንብረት የለን ካብ ኣሜሪካ ገዚኻ ክትእትዎ ትኽእል ተርጀምኒ ኣፅዋር ኣለዎም ሶሪ ነምበር 1 ድሕሪ እቲ እኽሊ ናቶም ማለት እዩ ኣፅዋር ኣለዎም እዚአን ክልተ ክበኻቑሉ እዮም ካብ ወፃኢ ግን ኣሜሪካ ክትቦ ትኽእል የለን ኦፍኮርስ እቲ ካልእ እቲ ቴክኖሎጂ ጉግል ድዩ እዚኣቶም ግን ናይ ኣሜሪካ መንግስቲ ፍሉይ ሓገዝ ዝባካ የለን ኦልሬዲ ዓለማዊ ካምፓኒታት ስለ ዝኾኑ ስለዚ ነው ኤክስክሉሲቭ ኣሜሪካ ክትገብረልካ ትኽእል ፍሉይ ናይ ትሕቲ ቅርፂ ፋንድ ዝገበረቶ ፕሮጀክት ናይ ኣሜሪካ ዳርጋ ይስማዓን እዩ ቻይና በንጻሩ ንሱር በተኻዊ ቁጠባ ናይ ሃገራት ክቕይር ዝኽእል BRI Belt and Road Initiative ዝበሃል ንሱ ዓብ ናይ ትሕቲ ቅርፂ ቢልዮንስ ትሪልዮንስ ገንዘብ ኢንቨስት ዝገበረሉ ንበዓል ኢትዮጵያ እዚ ናይ ሎሚ ገጽናተን ንበዓል ኬንያ እዚ ናይ ሎሚ ገጽናተን ዝገበረት መን እያ እንድሕር ኢልካ ቀዳመይትን ቅድሚ ኩሉን እታ እዚ BRI ዝበሃል ፕሮጀክት ስለዚ ቻይና ጥልያን ነዚ ናይ ኤውሮጳ ፅብለላን ንሕና ኤውሮጳውያን ላዕሊና ገዲፋ ምስ ቻይና ክሰርሕ ኢላ ወሲና ድሕሪ ክንደይ እዚ ጉዳይ እዚ ኣዛሪባ ኣሜሪካ ስሒባ ነዚ ሃገር ካብዚ ከም ትወፅእ ገይርዋ እቲ ፀገም ግን ሕጂ ረይዎ ብዓይን ጥልያናውያን ከመይ ከም ዝነበረ BRI, which is China's signature global trade program with over 150 countries around the world. Western media has labeled China's BRI a predatory debt trap that preys on weaker countries, while China maintains it's merely helping developing countries grow and industrialize. But make no mistake, Italy's withdrawal is a huge deal, because just 3 years ago, it shocked the world when it defied the United States and became the first and only major Western country to join the initiative. This was a major... እቲ ናይ ጥልያን ኣብ BRI ወይ ኣብ ቻይና ምእታዋ ቅድሚ 3 ዓመት ሓደ ካብቶም ኣገደስቲ ነይሩ ካብኡ ምውፃኣ ድማ ጥልያን በዓላ ሽጉጥ ወሲዳ እግራ ትሃርም ከም ዘላ እዩ ዝንገር ምክንያቱ ካብዚ ኩነታት እዚ ኣነ ይኮንኩ ዝብሎ ናይ ጥልያን ምሁራት ናይ ቁጠባ ዝብሎ ክንሰሜና ብሓፈሻ እቲ ጥልያን ናብዚ ምኻዳ ምስቲ ስታግ ገይሩ ዘሎ ስታግኔሽን ወይ ከዓ ዕቤት ኣሸጊርዎ ዘሎ ቁጠባ ናይ ጥልያን ዓብዪ ኣድቫንቴጅ ክረክብ ምኽኣለ ነይሩ I am not saying this. Major victory for China, because Italy just isn't any nation. Italy is a G7 member and Europe's third largest economy. But with Italy making this surprise decision, a deeper question needs to be asked. Was this Italy's free choice, or was Italy pressured by external forces into leaving? Of course, Western media has told us that Italy withdrew simply because it finally came to its senses after realizing the dangers of partnering with China. But in today's video, I'm going to reveal some fascinating insights from an Italian government official who spoke out against this decision, as well as the insights from the former president of the UN Security Council, Kishore Mahbubani. Both of them exposed the real reason why Italy withdrew, and trust me, it's a very different story than you've heard from Western media. So let's jump in. This story begins with Italy's right-wing populist and nationalist Prime Minister Giorgia Meloni, who announced last month that Italy will formally exit China's BRI alliance. The move was swiftly met with strong praise from the West, who firmly stated that Italy had finally seen the light and broken free from an unfair partnership tilted in favor of an overbearing China. Western powers went even further and asserted that ሓንቲ ኣብዚ ዝሓለፈ እዋናት ብተደጋጋሚ እንሪያ ነገር እንተላ ብዛዕባ ቻይና ኤቭሪ ታይም እቲ ሚድያ ኔጌቲቭ ወይ ከዓ ኣሉታዊ ዘረባ ክዛረብ ዝመርፅ እቲ ሓቂ ግን ነዚ ዝመስል ለንቀነ ኣብ ኣውፅኦማ ዘለዎ እቲ ብፀጋም ትሪእዎ ዘለኹም ናይ ኒውዮርክ ሳብዌይ ወይ ኣብ ኣሜሪካ ዘሎ ትሬን ስቴሽን እዩ እቲ ብየማን ትሪእዎ ዘለኹም ከዓ ናይ ቻይና እዩ እቲ ፍልልይ ናይ ትሕቲ ቅርፅን እቲ ደረጃ ናይ ምዕባለ ዘሎ ናብዚ እዋን እዚ እቲ ሚድያ ዓሚቱ ተዘይሪካ እቲ ሪያሊቲ ነዚ ይመስል እቲ ሓደ ንሰማይ ገፁ ዝድይብ ዘሎ ኮንቲነንት ክኸውን ከሎ እቲ ሓደ ድማ እናተሰብረ እናወደቐን ዝኸይድ ዘሎ ኢኮኖሚ ቁጠባ ኢና ንርኢ ዘለና እቲ ኣናፁን ዕንወትን ዘለዎ ናይ ኣሜሪካ ትሕቲ ቅርፂ እዩ እቲ ዝህነፅ ዘሎ በለጭለጭ ዝብል ዘሎ ትሪእዎ ዘለኹም ድማ ናይ ቻይና ትሕቲ ቅርፂ እዩ ስለዚ there is nothing to compare here እቲ ትሕቲ ቅርፂ ናይ ቻይና is another level ጥልያን ድማ ነዚ ርያ ኣብዚ ክፋል ናይዚ ህንፀት እዚ ክትሳተፍ እሞ ካብዚ ክትረብሕ እያ ሓሲባ ነይራ ነቲ ዘለዋ ናይ ፋሽን ልዕሊ ኩሉ ፅንሒልና ንሪኦ ኢና ጥልያን ቀንዲ ፕሮዳክሽን ናታ ኣብ ዕዳጋ ናይ ዓለም ብምንታይ ትፍለጥ ኣብዚ ብፋሽን ዲዛይንስ ክዳውንቲ ድዩ ስታይልት ክዳን ድዩ መኻይን ድዩ ገለመለ ላምቦርጊኒ ፌራሪ ዶ ገለ ዶ ኢልካ ኩሉ ብራንድታት ናቶም መን እዩ ዝገዝኦ ሃብታም ሰብ እዩ ዝገዝኦ ካብ ሚድል ኢንካም ማእከላይ ኢንካም ዘሎ ክሳብ ሃብታም هذا ب4 بليون ዕዳጋ ዘለዎ ከመን እዩ China. So how can you not see this kind of opportunity? ኤውሮጳ ምሉእሲ ክንዱ ዕድል ክቦም ኣይክእልኒ ስለዚ እቲ ኣብቲ BRI ኢኒሽቲቭ መታው እቲ ንግዲ ደረጃ ንግዲ ለቨል ናትካ ምስ ቻይና ኣገዳስነት ከም ዘለዎ ዕምቆት ከም ዘለዎ ኢኻ ትገብር ዘለኻ እዚ ድማ ሞር ኣድቫንቴጅ ክባድ ዝኽእል ነይሩ እቲ ሕቶ ግን ንጥልያን ኣሜሪካ ትስዕባ ዘላ ምክንያቱ መስሓቢ ብዙሕ ነገራት ዕዳ ስለ ዘለዎ በቲ ዕዳ ፀቕጢ ስለ ዘሎ ኤውሮጳዊ ሕብረት ስለ ዘሎ ካልእ ነገራት ስለ ዘሎ ብኡ ጌርካ ነቲ ሃገር ክትሕዛ ኣለካ ስለዚ ፖለቲካሊ ሞቲቬትድ ብፖለቲካን ብሽርሕን እምበር ጥልያን ንረብሓ ብቁጠባ
كابت BRI زبحال كتوت زجبا أي نبرة نزدما again تمعرباو ميديا نزي ناي تشاينا ناي سليفري دو ناي كمزدو ناي بعداجر كامجزادو كل تزجبرو زنبرو نساتم سرعت سلزنبرو I'm sorry مالت حكي زارب زلو كمزن مثلا ما يكون أوروبا أمريكا بسرقيهم هابتيمو بزي هابتهم يم هابتيمو كالوت هجراتنا كلا علم كود قلو كوموز سرقو كما أتم سرقو سلد مسلوهم تسرق على خاطر هيم زبلخا بحفش هاجي تشاينا كم زي تسرق زلا تبغى جرمين تفلت تاونكو كي جزاتن كي سرقتن زلا على براخنا يم بعد بس حتى تشاينا شو listen now تمليسنا نسمع that this was the beginning of the end for the BRI and that Italy's exit would cause a domino effect across the globe as BRI member nations follow suit and rebel against China's predatory debt trap. Of course, this proved to be completely false, as China recently welcomed representatives from over 130 countries to attend the Third Belt and Road Forum in Beijing last year. During this monumental meeting, which celebrated the 10-year anniversary. So, العلامة دمان تايو طليان اندحر وصيا كابز BRI زبحال domino effect زبحال نسان توصيا كالو دما تدحريا كوص اخ جمرين تي BRI زبحال دما كودقيو زبل حلمي نيرو ويكا استراتيجي نيرو انت خونا جن كابز قداي زكوص زدلي لن هاجرات مليسن تشاينا انفستمنت غبرلن زلمنا ابتي زحلف عمز غبرتو كونفرنس ون لتس هاجرات تساتيفن زخمان ኩናት ናይ ቃዛ ዝነበረሉ ግዜ ስለ ዝነበረ ናይ ዩክሬን ውግእ ዘለዎ ኣብ ዕግርግር ዘለዎ ኩነታት ስለ ዝነበረ እቲ ቀንዲ ፀገም ኮይኑ ዝነበረ ድማ ኣብቲ እዋን እቲ ሃገራት ኣፍሪቃ ደን ካልኦት ሃገራት ምስቲ ናይ ዩክሬን ውግእ ምስ ራሽያ ዲኹም ምስ ኣሜሪካ ዲኹም ዝብል ምትፍናን ሽግሪ ፈጢሩለን ስለ ዝነበራ ከምቲ ዝድለ ኸዳ ይከኣላን እምበር ልዕሊ 120 ሃገራት ክኸዳ ከም ዝኽእላ እዩ ዝንገር ነይሩ ኣሜሪካ ድማ ሾክ ሒዝዋ ዘሎ ምክንያቱ ነዘን ሃገራት እዚኣተን ከተእምነን ኣይትኽእልን እያ ከተፈራርህን ጥራይ ኣይትኽእል ትምፍርራህ ደረጃ ኣለዎ ድዩ ካልኦት ሃገራት ከ በዓልካ ትፈልጥ ዝብሉ በዚሖም ስለ ዘለዉ ኢቨን እቲ እገዳ ናይ ኣሜሪካ ይሰርሕ ስለ ዘየላ በዓል ራሽያ ይርይዎ ስለ ዘለዉ ኣሜሪካ ብኸመይ ከም ትቆፃፀር ኣይትፈልጥን እያ ምቸም ንጥልያን ግን ኣስገዲዳ ካብዚ ዕድል ናይ ዕቤት ዝነበረ ከተውፃእ ኺኢላ ንብዙሓት ሃገራት ኣፍሪካ ድማ ፕሮፓጋንዳ ናቶም ይነዝሕለው ፅንሄልና ንሪኦ ኢና anniversary of the BRI, Beijing signed dozens of new deals in infrastructure, energy, digital technology, and several other key areas. Unsurprisingly, there was very little coverage of this event in Western media, with those that did cover it mainly expressing outrage that Vladimir Putin was in fact the guest of honor. But here is where things get interesting. Western media wants you to believe that China's Belt and Road Initiative is a failure and Italy's exit will lead to its collapse. But at the same time, the US government just released this extensive report about China called Reset, Prevent, Build, a strategy to win America's economic competition with America أنصار تشاينا اتقبرو زلا ቃልሲ ተራእዩ ኣይፈልጥን እዩ ስቴት ዲፓርትመንት CIA FBI ኩሉ ናሽናል ሴኩሪቲ ኩላቶም ፎከስ ናቶም ቻይና ከመይ ጌርካ ንቻይና ተውድቃ ይበቃ بقلتي بصحف يوم زقبرو استراتيجي توين أمريكا's economic competition with China communist party كما يجير كانت استراتيجي ناتكا انتهي كونا له بقى بوضعي ناي CIA حلافي أب حلافي أب حدا متهيت كم صحفه نشاينا نمودا كل ذيك على نحن قبرالنا فلوي أوفيس جيرنا لنا بمبال درجة I don't know أبص لا زبط حدا رجع with the Chinese Communist Party. In this report, the U.S. government makes this key finding. Through its Belt and Road Initiative, the CCP has expanded its influence around the world and gained significant positions in key supply chains and strategic infrastructure, such as ports and space facilities. So according to the U.S. government, China's BRI is collapsing, but at the same time, it's a massive threat to the future of America. It's this double standard and inability of government officials to properly understand China, which leads to so many Westerners being misled and lied to about China. But now the truth has been exposed, and Italy most certainly was pressured by the United States to leave the BRI. Just listen to Michele Garacci, the former Undersecretary of State at the Italian... So, بتحدى انتي بلو أمريكا بحسوتن بعلوم يمزفلتوك بتحدى اتي BRI تبلو دلا تشاينا تقبرو زلا فشيلي ودي يقوي ترجم يبلون هجرات أبدايتي وني ات بروجكت تقبر زلا وتسيت يبلون بلا بلا نبلا أنصار يمزارب زلا بتخالي لما أبتمين ناي استراتيجي بوتهم صحفاتهم تايبلون تشاينا أقدست استراتيجي كويان بوتاتاتن أقاتاتن توننا مالا بز بروجكت غيرا ودبات هنس على نبنت ودب جبتي ولا جبتي أبي وتهدر بيز على أمريكا ودب جماني تشاينا أوبريت قبل زلا السومالتي ስለዚህ ኮሙን ናይ ስሪላንካ ካለ ስትራቴጂክ ቦታ ዘሎ ወደብ ቻይና ኦፕሬት ገብሮ ኣብ ካልኦት ቦታታት ወደብ ናይ ስዊስ ካናል ናይ ግብፂ ዝዓበ ኣብኡ ኢንቨስት ገራ ዘላ መን እያ ቻይና እያ ኣብ ወደብ ናይ ግሪክ ዓበ ኢንቨስትመንት ገራ ዘላ ቻይና እያ ስለዚህ ቻይና is investing in a very very critical infrastructure ኣብ ካልኦት ሃገራት ማለት እዩ እሱ ጥራይ ግን ኣይኮነን ሃገራት ድማ ብዙሓት ሃገራት ብዙሕ ኣብ ከርሰን ፀጋታት ዘለወን ምስ ቻይና بعمقتي يسرح اللوا ولا زين هجكا فرنسا زهد ما زلوا هجرات أب ساحل زلوا
ዩራኒየም ዘለዎን ወርቂ ዘለዎን ሃገራት ቡርኪና ፋሶ ድን ኒጀር ድን ማሊ ድዩ ኩላቶም እዚኣቶም ምስ ራሽያ ወይ ምስ ቻይና እዮም ክሰርሑ ዝደልዩ ዘለዉ ምስ ኣሜሪካን ምስ ኤውሮፓን ክሰርሑ ይደልዩን እዮም ዘለዉ እዚ ድማ ብጣዕሚ ዓቕሊ ፅበት ፈጢሩሎም ኣሎ ስለምንታይ እዚአን ሃገራት ዓይነን ከፊተን እየን ኩሉ ግዜ ክስረቃ ይትኽእልኒ ኢኻ መዋልካ ከተታልሎ ይትኽእልኒ ኢኻ ንሰብ so now listen to እዚ ሰብ እዚ ብዛዕባ እቲ ጥልያን ዝገበረቶ ናይ እዚ ሰብ እዚ former undersecretary of state at the Italian Ministry of Economics to ገለ ይትበሃል ሚካኤል ጌራቺ Italian Ministry of Economic Development. He was the architect behind Italy's move to join the BRI back in 2019 and states, for people who say that we should leave the BRI because it has not brought a positive benefit to our economy, they don't understand that this agreement is a zero-cost option. There is no obligation or commitment and thus no downside in staying. So even if it was true that the benefits have not significantly materialized yet, you should still remain. Those who want to leave don't understand the possibility of a future benefit and they want to give up the potential. So እንታይ ዝብል ዘሎ ንጥልያን ካብ BRI ክትወፅእ ኣለዋ ዝብሉ ብፍጹም ቁጠባ ዘይርድኦም ሰባት ጥራይ እዮም ምክንያቱ ንሕና ኣብ BRI ብምህላውና ንኸስሩ 5 ሳንቲም የለን ትኸስር መን እያ ኣሜሪካ እያ ዕብለላ ናታን ዶሚናንስ ናታን ስለ ዝጎድል ዘሎ እምበር ጥልያን ኣካል ናይቲ BRI ብምዃንና ንኸፍለ የለ ወርሓዊ ወይ ድማ ንህቦ ፀጋ የለን እንትርፎ ክንረክብ ሕጂ እንተዘይረኸብና ምናልባት ዝበሃል ዘሎ ዘይረኸብና ኣብ ዝበፅእ ዘሎ ኩነታት ክንረኽቦ ንኽእል ኢና ሓደ ካብቲ ብዙሕ ነዚ BRI ጥልያን ብምውፃእ ዝጓሃዩ ዝበልዎ እንታይ እዩ ጥልያን ኣብ ህንፀት ዓብይ ሽም ዘለዋን ታሪኻዊ ሰረት ዘለዋ ሃገርን እያ BRI ድማ ናይ ህንፃ ፕሮጀክት እዩ ሕጂ ኣገለገሊኡ እቲ ፕሮጀክታት ዝግበር ዘሎ ቻይና ናይ ካልኦት ካምፓኒታት ምስኣ ከም ዝሰርሑ ትገብር እያ ኣብ ብዙሓት ሃገራት እቲ ፕሮጀክት BRI ዝገብሮ ጥልያናውያን ጥራይ ኣይኮኑ ዝገብሮ ካልኦት ሃገራት ናቶም ናይ ምህናፅ ዓቕሚ ዘለዎም ምስኦም ኮይኖም ዝሰርሖም ኣብ ካልእ ድማ ነቲ ፕሮጀክት ናብነት ጥልያን ኣብ ናይ ፕሮጀክት ናይ BRI ፕሮጀክት ናይ ቻይና ሳብ ኮንትራክትድ ኮይኖም ናይ ቻይና ናይ ጥልያን ካምፓኒታት ምስቲ ናይ ህንፃ ናይ ቻይና ፕሮጀክት ይሰርሑ እዮም ኣብ ካልኦት ሃገራት ስለዚ እዚ ፕሮጀክት እዚ ንዓና ብዙሕ ኣድቫንቴጅ ዝነበረ እዩ እንተኾነ ብፖለቲካ ተዓሚትካ ምኻድ ኣንፃር ረብሓኻ ከም ትኸይድ ከም ዝገብረካ ልክዕ ከምቲ ጀርመን ዝገብርዎ ንጥልያን እውን አንጻር ረብሖም ከም ዝኸዱ ገይሮሞ ማለት እዩ for nothing. Italy's decision to leave was thus merely symbolic and most likely done to appease the US and EU. Still not convinced? Then consider that Italy is the first and only Western G7 country to have ever joined the BRI. And on top of it, it will hold the G7 presidency in 2024. A G7 country joining the BRI was already a significant blow and a slap in the face to the Western-led order. But allowing the G7 president to be a BRI member would be the ultimate humiliation and something the US and EU would never stand for. That Italy's decision was the result of external pressure is further supported by the fact that Prime Minister Meloni rallied against the BRI during her election campaign, calling it a big mistake and vowing to withdraw from it. However, she and her entire cabinet quickly changed their tone. So ሓንቲ ካብ ኣብቲ ስልጣን ክትመፅእ ከላ ጆርጅ ሜሎኒ ናብቲ BRI ክትምለስ ምዃና ነቲ ብራስልስ ከም ዘይተኣምኖን ናይ ኣሜሪካ ዕብለላ ትቃወም ከም ዝኾነት እያ ትዛረብ ነይራ እዚ ድማ ኩሉ ግዜ ከም ንሪኦ ፖለቲከኛታት ክሳብ ዝምረፁ ዝብልዎን ኣብዚ ዲሞክራሲ ማለት እዩ ብሓሶት መብፃዕቲ ኣቱ ኣብ ስልጣን ካብ ዝደየብካ ድማ እቲ ሲስተም ክትቅይሮ ይትኽእልኒ ኢኻ ተርዲኻኒ ብዙሕ ክትዛረብ ትኽእል ኢኻ ኣብቲ ስልጣን ምስ ደየብካ ግን እቶም ብድሕሪ መጋረጃ ዘመሓድሩ ነተን ሃገራት ዝበሉኻ ጥራይኻ ክትገብር ትኽእል እንተዘየለ ትገብሮ ነገር ከም ዘይብልካ ገይሮም እዮም ዝጥርዙኻ ስለዚ ዋላ እኳ ነቲ BRI ብዙሕ ተኣምነሉን ተዛረበሉን ተነበረት ኣብ ስልጣን ምስ መፀት ግን ነቶም ብድሕሪ መጋረጃ ነተን ሃገራት ዘመሓድርወን ካብ ናቶም ጠለባት ክትወፅእ ኣይከኣለትን እዚ ድማ ነቲ ክትረኽቦ ትኽእል ዝነበረ ፀጋታት ከም ትስእኖ ገይርዋ ማለት እዩ tone once they were elected, repeatedly stressing that any exit would not depreciate Italy's relationship with China. She went even further and asserted that a strong partnership with China is crucial and that there's much more to their relationship than just the BRI. In fact, we've seen this play out in other BRI member nations as well, such as Malaysia, where then candidate for Prime Minister Mahathir Mohamad BRI was for China to dominate in ASEAN and Asia because the BRI is the passageway for trade through the Straits of Malacca and South China Sea. And we had believed China from other countries. This will be a creation by all involved nations. I have more understanding and this makes it easier for us to support it. This is an ብዙሓት ሃገራት ከምውን ኣብ ማሌዥያ ብተመሳሳሊ ስለዝተረኣየ ህሊፈዮ ስኻንታዩ ኣሜሪካ ነተን ሃገራት ብዙሕ ግዜ እዚ ፕሮጀክት እዚ ክገድፍዎ እያ ፀቕጢ ትገብረለን ዋላ ንኢትዮጵያ እውን እንጂ ብዙሕ ፀቕጢ ከም ዝግበረላ ዘሎ ክርዳእ ክንክእል ኣለና ስለዚ ካብ ቻይና ክወፃ ንሃገራት ብዙሕ ፀቕጢ እያ ትገብረለን ነተን ክፀቕጢ ክትገብረለን ዘይትኽእል ድማ ቻይና ፈሪሃ ከም ዘይተኣቱ ንክትከውን ብዙሕ ዕግርግር ከምዚ ናይ ኤርትራ ማለት እዩ ብገዳም ብገለን ተፅዕኖታት ገይራ ቻይና ይኹን ራሻ ኣብኡ ከኣትዋ ከም ዘይክእላ extraordinary insight and one that you'll never hear in Western media, but it shows you one of the weaknesses of liberal democracies, as politicians will say anything to sway public opinion and get the votes they need. We are also seeing this play out in the 2024 US presidential election, which now has become a contest of who can be tougher on China. Of course, after the election, the newly elected
But once again, Mikhail Garachi shares the brutal truth on why this argument is weak and too simplistic. People who say the trade deficit is bad for our economy don't understand the economy. They don't understand that the purchase from China is also very good. That's what trade is about. So بحفشة طليان زقاطة مع كنتات نتيك ترغبت خل زنبرة زقاتات بسنك تزنبرة تزعنوتات كابتيك ترغبت خل زقاتات كتجلاجل أنت قرب حناي تهجر نخد كيد زي ما بقول طبعا بمزنعة استدرخة وسنة ديكونه بسمعتن ببوليتيكان زتدرخة سقوم تكم زجبرتن أنت قرب حقك كم زخالتن طليان دما كابتو زلاتو كرايسيس اتزلخه انتاي زبلالو ناي ديفينيشن ناي البرت اينشتاين صلاله معناتها معناتيو هذا نجرنا تمساسال نجرنا قبر كفلو يوصيت نصباي طليان تخدو زلا منقدي نتقطبا ابت زلاتو درجه بتحيوالو ስለዚህ they have to change something ሓደ حبس قوم تغبرلو مس ቻይና ዝግበር ዝነበረ ድማ ሓደ ጽቡቅ መበገሲ ክኾኖም መኻለ ነይሩ but at the end of the day we not worried about طليان now let's go back to China ኣብዛ ዓለም ዝንታይ ዘረባት ሰምዑ ኣለኹም عالمنا زحيلت هاجر أمريكا مورد رتيب الآن أمريكا هم زي زبل زربا ببروباغندا نعربا ميديا كل جزء we are the greatest country we are the most powerful country blah blah ترجعت تعتبر حاجة زعنوي أبي يزلت power نيت هاجر now listen carefully China and America كابت حلفة نويح هاجرة ميديا زي قلت أنا نزي مخنياتو دولار parity تي قطبنا كلتين هاجر نتناي دولار ادفانتج چاينا امريكا بسنكتناي دولار ادفانتج ويكا صقا زلون غيرو يتقطبنا لعلنا ميدنا چاينا زقصر دامبر نتناي دولار ادفانتج زلوا نايت باطيرا مالتيو ريزيرف كارنسي ስለዝኾነ ነትናቱ ብልጫ አሊኻ قطبان ተወዳዲር ካዮም ቻይና ኣብ 2014 ሓሊፋታ listen now carefully بخمي نزارب ኣለና The economic rise of China is one of the most important developments of the 21st century and has a profound impact on the global political order. In 2016, China overtook the United States as the largest economy on earth when you measure its GDP, that is all of the goods and services produced in the economy, and when you use the measurement purchasing power parity, which... Exactly. So the purchasing power parity is bahal. GDP ናይ ክልቲአን ሃገራት ብጀካ ጽልዋ ናይ ዶላር ናይቲ ባጤራ ናተን እንተ ኣሊኻዮ ኣብ 2016 ኣቢላያ ቻይና ተቐያሕያ ንኣሜሪካ ሓሊፋታ ማለት እዩ ስለዚ ዩናይትድ ስቴትስ ጂዲፒ ናቶም 25 ዝብሉ ኣይኮነን 15.4 እዩ እቲ ዝዓበየ ክፋል ንሳቶም ጥቀምሉ ዘሎ ዶላር ሪዘርቭ ካረንሲ ስለዝኾነ ናቱ ጽልዋ እዩ ነቲ ቁጠባ ላዕሊ ዘምጽኦ ዘሎ ኣርቲፊሻል እዩ እቲ ሪል ናንዛረብ ዘለና ሪል ኢኮኖሚ ተወዳዲርናዮ 2016 ቻይና ንቁጠባ ናይ ኣሜሪካ كم زحلفته إزري كازلو and this is facts بحبريتا زمتة chart يزي بسمعت زمتة chart أيقونن زي مبزحتهم هجرات ناي روسيا أبيروبا تزعبي economy بده same measurement مسرا خيو زلزي بتي purchasing power parity زبال روسيا ناي أوروبا زعبي economy تبعي لالا زي إزخات measurement تي بايس ويكاتي مجنان ناي أوروبيان هجرات بتباتيرا زتكملوا نعون تعليقايو قطبا تورادير كمالتي. Adjusts for the differences in the costs of products in each country and the strength of the local currency. And as of 2023, China made up 19% of the entire world economy, whereas the United States only made up around 15%. And the US share of the... So, ab Israel جميرو ab قطبنا عالم كرخلنا China 19% نايت قطبة عالم كتكبر كلا أمريكا 15% تراي نايت قطبة يا دلا بلنا لا سورتي أنت بهي بكون زلوا figures 90% نايت قطبة عالمنا يزين تبارك فزي زعبي قطبة عالمنا China يا تعزو مالتي. The world economy is shrinking over time, whereas China's share of the world economy is growing. This is an absolutely historic transition. However, when you look at the GDP of a country, it's a very blunt measurement. It doesn't tell you much about the composition of the economy. So in some ways, a better way to measure the economy of a country is not simply its size through all of the goods and services produced in GDP, but rather its share of global manufacturing. And here you can see how China's economic growth is even more impressive because China has become the world's manufacturing superpower. So, anti na China eblala solidify weka atrira التنظر حكدما president سياس ونامناتو interview قليت وانيرو اتي manufacturing capability ناي مفراي مخاناي تهاجر مغنياتو هاجر
بقطبات جي دي بي نخلي ولا أسوار تفريخايو كم فريات وقطره ስለዚህ نابنا ناي راشا وور ايكونومي زبالا بزوان زي برودكشن اي وق اسو نبعلو لتي جي دي بي ابص الواسلو زلو وور ايكونومي زبال زربالو ولا امريكا دما هذا كابتا ابي صلوانا قطباناتا اصواري تدغنا لك كبراشا لا عليه اصوار تفرنت شيطان امريكا ስለዚህ وور كومبوننت نايت ايكونوميناتا significant بمنصر ناي قالوت ስለዚህ افت مانيفاكتشرينج ነገራት ዝድለዩ ኣብ ዕዳጋ ናይ ዓለም ናይ ምፍራይ ዓቕምኻ እቲ ትክክለኛ ሰብ ንኻልእ ንሲቪላዊ መዓላ ዝጥቀመሉ ንብረት እተፍርዮ ንስዩ እቲ ትክክለኛ መግለፂ ናይ ቁጠባኻ ክትብክበሃል ዝኽእል ኣብኡ ክንርኢ ከለና ግን ቻይና ኣብታ ቃል ብፀጋም ዘላ ቻርት ረይዋ እቲ ቀይሕ ንበይኑ ሰማይ ዘሎ ቻይና ማለት እዩ መኻላ ዘራርባ ካልኦት ሃገራት ብምሉአን ተደሚረን ክንዲ ቻይና እውን ኣይመፃንን and this is a very very historic and significant ኣዝዩ ኣገዳስነት ዘለዎ ነጥቢ ኢና ንዛረብ ዘለና ቻይና ኣብ ዓለም ዶሚኒያንት ወይ ከዓ ፀብለል ዝበለ ሓይሊ ዘለዋ ያ ማኒፋክቸሪንግ ካ ፋብሪካታት ማለት እዩ ፋብሪካታት ዘይብልካ ከመይ ጌርካ ኻ ንዓለም ከተብላ ትኽእል የስ ብምድብዳብን ብምፍራን ክትሕዛ ትኽእል ብቁጠባ ግን ካብ ቻይና ወፃኢ ምርጫ የብልካን ነዚ ድማ መሊሶም እዮም ዝዕምቕዎ ዘሎ ነዚ ጋፕ እዚ ምክንያቱ ቻይና has a lot of power ብዙሕ ህዝቢ ኣለዋ ውሽጣዊ ዕዳጋ ኣለዋ ከምኡ ድማ ህርኩት ሰራሕተኛ ህዝቢ ስለ ዘለዋ መርሕነት ናታ ድማ ራእይ ዘለዎ ንነዊሕ ዝጥምት መርሕነት ስለ ዝኾነ representing more than 1/3 of the entire world's gross production of manufacturing goods. That's to say that China now produces more than the United States, Japan, Germany, India, South Korea, Italy, and France combined. Whoa. I think the American is just maka China زعلون زحضروا زلو. ስለዚህ biggest manufacturing economy still تاڅغام gross production of percentage of the world ترينايو እታ ሰማያዊት ዘላ 35% ኣብታ ፀጋም ዘላ ቻርት እየ ዘሎ 35% ቻይና እያ እተን ድሕሪአን ዘለዋ ኣሜሪካ ረይዋ ንእሽተይታ ኦሬንጅ ትመስል ዘላ ሕብሪ እያ ስለዚ ኣሜሪካ ጃፓን ጀርመኒ ኢንድያ ኮርያ ኢታሊ ፍራንስ ታይዋን ብምሉአን ደሚርካ እየን ክንዲ ቻይና ኣይኮናን እየን it's crazy أمريكا 12% يا 35% ግን ቻይና ይዝብለካ ዘሎ ጃፓን 6% so these countries the rest of the world 31% ማለት ካሉ ኩሉ ዓለማት ኣብ ዘይቲ ተጠቕሰ ዘሎ ሃገራት ማለት ስለዚ እዚ to power ናይ ቻይና and this I hope ነዚያ ጽቡቅ ጌርኩም ክትርድዋ ምክንያቱ ዝኩሉ ፕሮፓጋንዳ ናይ መረባ ሚድያ BBC ኦም ዲ ዋላ CNN ኦም ዲ ዋላ CNBC ዲ ዋላ ኩላቶም ፕሮፓጋንዳ ናይ ኣሜሪካ እዮም ዝኩነ ዝሕዝውዕሉ እቲ ሓቂ ግን እቲ ዴታ ዝሰንዩ ሓበሬታ ግን ነዚ ይመስል ነዚ disprove ክገብር ዝኽእል ፋክት ዘለዎ ድማ ይቕረብ ኣንጻር ዝኖኖ ዝጌጋዩ ካብዚ ካልእ ዘሎ ዝብል ሒዙ ክቐርብ ክኽእል ኣለዎ ካበይ ኣምፅኡ ክቐርብ እሞ ዝተፈብረኻ ቁፅሪ ዘይኮይኑ ኣብቲ ካልእ ድማ ቫልዩ ኣድድ ማለት ድማ ንኣብነት ጥረ ነገር ወርቂ ውፅኢኻ ዲኻ ትሸይጥ ዋላ ነቲ ዘሎ ቫልዩ ኣድድ ካብቲ ሓመድ ዝነበረ ኣብዚ ናይ መወዳእታ ወርቂ ተብፅሖ ቫልዩ ኣዲሽን ዝበሃል ኣብቲ ንግዲ ዝዓበየ ኣሜሪካ ክንደይ ቫልዩ ኣዲሽን ኣሎ 16% ተርዲቕሎ percentage ናይ world ማለት እዩ ቻይና 29% ከባቢ ዕፅፍናታ እዚ ጥረ ነገር ሂብካዮ ፕሮሰስ ገይሮም ኣብ ዝለዓለ ደረጃ ከብፅሕዎ ዝኽእሉ ቻይና 29% ኣሜሪካ 16 ጃፓን 7 ጀርመን 5 ኮርያ 3 ገለገለ ስለዚ ተን G7 ዶ ሓያላት ሃገራት ዝበሃላ ብመንፅር ናይ እዚ ክንሪኦ ከለና ምስ ቻይና ክወዳደራ ዘይክእላ ሃገራት ምዃነን ክንክእል ኣለና እዚ ኩሉ ከሉ ናይ ቻይና ግን ብሚድያ አንጻር ብዛዕባ ቻይና ጽቡቅ ከይተዛረቡ ስለዝተባሃሉ 9 ቢሊዮንስ ኣሜሪካ ኢንቨስት ገራላ ሚድያ ብዛዕባ ቻይና እንትርፈ ኔጌቲቭ ፖዚቲቭ ንኸይዝረብ that's why እቲ ንሪኦ ዘለና ብዛዕባ ቻይና ዘለና እምበር ብዓይኒ ግደ ሓቂ ተሪኻዮ ከምዚ ዝመስል ከተማታት ዘለዎን ንሓንፅን ኢላ ክምለሰኩም ዶ ኣዝዩ በለጭለጭ ዝብል ከተማታት ዘለዎን ዶ ከምዚ ናይ ኤውሮፓን ኣሜሪካን ንነብሮ ኣለና ከምዚ ናይ ቻይና ተቕርፅሲ ተራይ ይፈልጥን እዩ ከመይ ጌርካ ነዚ ክልተ ከተወዳድሮ ትኽእል it's just impossible ስለዚ look at this infrastructure እዚ ዓይነት infrastructure ካብ ዘይረ ክመጽእ ኣይክእልኒ everything ኣብ ካልእ ዓለም ዘየለ infrastructure ኢና ንርኢ ዘለና ስለዚ እቲ ኢኮኖሚ under represented ጌጋ ስእሊ ጌጋ ተምሳል ናቱ እናሃቡ ነቲ ሰብ ከጋገን ጌጋ ስእሊ ከልዎን እዮም ዝገብሩ ዘሎ but it is what it is look at this I mean this is just crazy ab European and Brazilian rarely خمس عينات sophistication tree ab تغرس مالتيو مها 4 عامات راي زغبرو نملس التشارتنا
In a bit more, I'll explain some of this data for people who might be confused so you can better understand what this means. But the main point to take away here is that China has become the world's manufacturing superpower. And today I'm going to be looking at research that was published by a mainstream economist in Europe named Richard Baldwin. And he published a research paper at a European think tank, which is funded by multiple European governments and banks. So this is a very mainstream think tank. It's not in any way pro-China. And in this research paper, he argued that China is now the world's sole manufacturing superpower. He pointed out that the United States is the world's sole military superpower. The US spends more on its military than the next 10 largest military spenders combined. That is the US. So ሓደ ብናይ ኤውሮጳውያን ዝተገበረ መጽናዕቲ ዝብል ዘሎ ኤውሮጳውያን ፋንድ ዝገበሮ ንቻይና ኤውሮጳውያን ፀረ ቻይና እዮም ኣብቲ ኩሉ ግዜ ንቻይና ብሕማቅ ተቕሲዮም ዝደልዩ ምክንያቱ ስትራቴጂክ ኮምፔቲተር ስለ ዝኾነት ቻይና ንዖም ከምኡ ኢሎም ስለ ዝረኽዋ ንሳቶም ቻይና ናይ ማኒፋክቸሪንግ ሱፐር ፓወር ይልዋ ናይ ፋብሪካ ናይ ኣፍራይነትን ናይ ምስናዕን ሱፐር ፓወር እያ ኣሜሪካ ድማ ናይ ወታደራዊ ሉካት ባጀት ናይ ኣሜሪካ ንዓለምና ብምንታይ ትመርሓ በፅዋር ዝትሪዎ ዘለኹም 877 ቢልዮን ዓመታዊ ባጀት ንወታደራዊ ሓይሊ ተውፅኦ ኣሜሪካ ቻይና 19 ቢልዮን እያ ተውፅእ ብመንፅርናቱ ኖ 292 ቢልዮን በዚ ኣዝዩ ንእሽተይ ብቻርት ረይዎ ድሕሪኡ ናይ ቻይና ራሻ ህንዲ ሳውዲ አረቢያ ዩኬ ጀርመኒ ፍራንስ ሳውስ ኮሪያ ጃፓን ዩክሬን ብምሉእ ኮምባይን ተጌርካዮ ክንዲ ናይ ኣሜሪካ ክመፅእ ኣይክእልኒ ስለዚ ኣሜሪካ ኢዝ ኣብ ውትድርና ጥራይ ቅድሚ ዘላ ተርዲኦም ኣለዎም ኣብ ካልእ የለውን እዚኣ ጥራይ እታ ቴክኣዌይ ቻይና ብፋብሪካታትን ብማሽንን ቴክኖሎጂን ኣብ ቅድሚት ክትከውን ከላ ኣሜሪካ ድማ በፅዋር እያ ቅድሚ ዘላ that's why ኣብ ዝኾነት ሃገር መራኸብ ኩናት ናብ ቻይና ክሰድድ እየ መርከብ ናብዚ መዳፍዕ ናብዚ ሚሳይላት ናብዚ ክትብል ትውዕል ዘላ ምክንያቱ እቲ እንኮ ሓይሊ ዘለዋ ወታደራዊ ዓቕሚ እምበር ቁጠባዊ ዓቕሚ ስለ ዘይኮነ ንእሽተይ ክንሰማይና ድሕሪኡ ናብ ኣብ ናይ ኤርትራ ክምለስ ኢና US spends more on its military than Ukraine, Japan, South Korea, France, Germany, the UK, Saudi Arabia, India, Russia, and China, all combined. And in 2022, the United States alone represented nearly 2/5 of the entire world's military expenditure, 39%, compared to China. لك بتقطبها 35% قطبها ناي تشاينا مش نبرنا 39% ناي وتهدراوي جنزب ابو وتهدراوي مع الله زطفئ ناي عالمنا 39% ناتو اب امريكا يزلو. It's crazy. دهريا تشاينا يزلا بول. China representing just 13% of world military spending, and Russia representing only 4%. So earlier I mentioned that GDP is not always the best way to measure an economy. شوف انتهي نرلنا እዚ ውፅኢት እዚ ንሪኦ ፀናሕና እዚ ናይ ኣሜሪካ ትሕተ ቅርፂ ናይ ቻይና ትሕተ ቅርፂ ክንብሎ ከለና ውፅኢት ናቱ እዩ ኣፅዋር ድሕሪ ተፍርለካ ኣብ ፅርግያታትካን ኣብ ትሕተ ቅርፅካን ኢንቨስት ክትገብር ግዜ የብልካን ገንዘብ የብልካን በንፃሩ እቶም ፀጋታት ዘለዎም ኢንቨስት ብምግባር ነቲ ሃገራቶምን ነቲ ከተማታቶምን ካልእ መልክዕ ከትሕዝዎ ንቡር እዩ እዚ ንመለስ ኣብታ ናይ ጥልያ ናብ ኤርትራ ክምለስ ስለ ዝኾንኩ ሕጂ 50% of arable lands, we're not taking care of that. And Africa today is victim of many external spoilers that work against its stability. It is something that can be used against us. And with regard to Africa, the issue of China comes up. Yeah. And I want to ask you about that. Is China dominating or trying to dominate the continent and scooping up some of those raw materials and metals that you mentioned that are so critical to technology? Absolutely, China has an important presence at the time. So, again, ኣፍሪካ ብዙሕ ፀጋታት ኣለዋ ካብቲ ፀጋታታ ንኸይትረክብ ፀገም ኮይንዋ ዘሎ ድማ ርግኣት ስለ ዘይብላ ናይ ወፃኢ ሓይልታት ምትትታው ስለ ዘሎ ኢላታ ኣፍሪካ ካብ ኣልዓልቲ ቀዳመይቲ ትመፅእ ኣብቲ ሜይንስትሪም ሚድያ ተወቂጦማ ዘሎ ቃል ኣፍሪካ ቻይና ትምዝምዛላ ቻይና ድማ ኣብቲ ቦታቲ ዓብ ቦታ ኣለዋ ስለዚ እዚ ከመይ ክረአ ይኽእል ንዝብል ቻይና የስ ዓብይ ፕሌየር እያ ኣብቲ ቦታቲ ትበሃል Africa. And well, I think it's normal that everyone tries to defend its national interests. The problem is if we are able to do that. I mean, what I don't really agree with is the approach that sometimes the West world had with these countries. For the idea I have is that we are always ready to give advices, but not so ready to give a hand. They don't trust us a lot. And I cannot say that they are completely wrong. That's why my opinion is that we have to change this approach. What I want to do is to bring investments in Africa. Bring investments not only to say we want to help. No, that's not geopolitics. If you want to do serious things, you have to do things that are useful for both. For example, now we have a problem in Europe about energy sources.
Exactly. እዚ ቅድምቲ ናይ ኤርኒ ናይ ማቴያ ፕላን ጌራቶ ዝነበረት ናይ ኣፍሪካ ሳሚት ቅድሚኡ ዝተዘርበ እዚ ፕላን ከም ዝነበራ ስለዚ ሓቆም እዮም ኣይኣምኑናን እዮም ምሳና ክሰርሑ ሽግር ኣለዎም ስለዚ ማዕረ ኮይና ማዕርዮም ክንሰርሕ ክንክል ኣለና ናቲ ሓሳብ ድማ ሓገዝ ዘይኮነ ምሳቶም ሽርክነት ከምስርት ክንክል ኣለና ዝብል እዩ ስለዚ እቲ ናይ ኤርትራ ምስ ኤርትራ ዝተገበረ ኩነታት ካብዚዩ ዝብገስ እስከ ንስማዕ ፕሬዚደንት ኢሳያስ ብኸመይ መንገዲ እዩ ስለዚ እቲ ናይ ቻይናን ናይ ጥልያን ቦታን ምስ ናይ ኤርትራን ከገጣጥሞ ስለ ዝፈቶም ኬስ ከንስማዕ እያ እዚኣ ዝምድና ክልቲአን ሃገራት ሎሚ ምስ ዝምድና ኣፍሪቃን ኢጣልያን ጀመረ ዘይኮነስ ፍሉይ መግዛእታዊ ዝምድና ምዃኑ እቲ ዝምድና ጽቡቕን ሕማቕን ጎንታት እኳ እንተለዎ 150,000 ኤርትራውያን ኣብ ጎኒ ኢጣልያ ተዓስኪሮም ምንባሮም እዚ ታሪክ ስለ ዝኾነ ታሪክና ክንፈልጥ ሰነዳት ናይዞም ኤርትራውያን ክፉት ክኸውን ከም ዝግባእ ብምግላጽ እቲ ታሪክ ድማ መራኸቢ ድንድል ክልቲአን ሃገራት ክኸውን በዚ መንገዲ እዚ ድማ ስትራቴጂያዊ ምሕዝነት ክነማዕብለሉ ንኽእል ኢና ኢሉ ቀፂሉ ፕረሲደንት ኢሳያስ እቶም 150,000 ኤርትራውያን ዓሳክር ብዙሕ ኣበርክቶ እኳ እንተገበሩ ወገን መንግስቲ ኢጣልያ ግን ዝኾነ ደገፍ ከም ዘይተገበረሎም ኣብርሂቡ ኣብቲ እዋን መንግስቲ ኢጣልያ ንሰፈራታት ኢጣልያውያን ዝኸውን ዝሃነፁ ማዕበልቲ ተቐፂ ጽርግያታት ወደባት ሕርሻ ቴሌፈሪካ መንገዲ ባቡርን ፋብሪካታትን ብሰንኪቲ ዝቐፀለ ፖለቲካዊ ኩነታት ኩሉ ከም ዝዓነወ ኣብርሂቡ ኣብቲ እዋን ዝተሃንፀን ድሒሩ ዝዓነወን ፋብሪካታት ሓፂን ጥርሙዝን ትካላት ሕርሻን እቲ ዝዓነወ ክሕደስ ሓድሽ ክህነፅ ብድሕሪኡ ድማ ኣብ ልምዓት ተዋዲዱ ኣብ ዕድና ኢንዱስትሪ ስርዓት ልምዓት ማይ ኣብ ጽላት ሕርሻ ማሕበራዊ ኣገልግሎታትን መራኸቢታትን ወፍሪ ክግበር ኣፍ ደገ ክፉት ምዃኑ ገሊጹ ሚኒስተር ፍራቲኒ ብወገኑ ኢጣልያ ድንድል ኤርትራ ናብ ኣፍሪቃን ኤሮጳን ኤርትራ ድማ ኣፍ ደገ ናብ ኣፍሪቃ ክኾና ከም ዝኽእላ ኣሚቱ ሚኒስተር ፀዓትን ኣከባብን መንግስቲ ኢጣልያ ቀፂሉ ኣብ ግዜ መግዛእቲ ኢጣልያ ዝዓበየ ዓቕሚ ኢጣልያ ኤርትራውያን ምንባሮም ኣረጋጊጹ ኣብ ኤርትራ ዘለዎ ማዕድናዊ ፀጋታት ንጠለባት ኢጣልያ ዘርዊ ከም ዝኾነ ብወገኖም ቴክኖሎጂን ዝማዕበለ ዓቕሚ ሰብን ስለ ዝውንኑ ሰብኣዊ ዓቕሚ ኤርትራ ንምምዕባል ብሓባር ክንሰርሕ ኢና ኢሉ እቲ ሚኒስተር ቀፂሉ ቀዳመይቲ ሚኒስተር ሜሎኒ ሚኒስተር ጉዳያት ወፃኢ ንሱን ልምዓታዊ ዓውድን መደባት ማቴዮ ንምትግባር ከም ዝሰርሑ ኣስሚሩሉ ፕረሲደንት ኢሳያስ ብወገኑ ስርዓት ምስ ከባቢ ተዛሚዱ ክድፍኣሉን ኣብ ኤርትራ ተተካኢ ስርዓት ስለ ዘሎ ንጹር ዝኾነ መደባት ምቕራብ ከም ዘድሊ ኣዘኻኺሩ ፕረሲደንት ኢሳያስ ኣፈወርቂ ንሱ ዝመርሑ ልኡኽን ሰሉስ 30 ጥሪ ኣብ ሰዓታት ድሕሪ ቀትሪ ምስ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ተራኺቡ እቲ ኣብ ከተማ ሮማ ዝርከብ ቤት ጽሕፈት ቀዳመይቲ ሚኒስተር ኢጣልያ ኣብ ህንፃ ፓላሶ ቺጊ ዝተኻየደ ርክብ ሓባራዊ ምርዳእ ዝዓሰሎን ብሓባር ናይ ምስራሕ መንፈስ ዝተኻየደሉን እዩ ነይሩ ኣብቲ ርክብ ፕረሲደንት ኢሳያስ ኣብ ትሕቲ ቅርፂ ጽርግያታት መንገዲ ባቡር ቴሌፈሪካ ወደባት ሕርሻ ሰንዓ ሃብቲ ዓሳን ፀዓትን ዕድላት ሰፊሕ ወፍሪ ከም ዘሎ ኣብርሂቡ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ብወገና ምስ ኤርትራ ዝካየድ መደባት ዝከታተል ቀዳማይ ኣማኻሪኣ ከም ዝመዘዘት ብፕረሲደንት ኢሳያስ ኣፈወርቂ ዝምራሕ ልኡኽ መንግስቲ ኤርትራ ብዝተፈላለያ ጽላታት መንግስትን ኩባንያታትን ምይጥ ከካይድ መደባት ክሰርዕን ዝኣከቡ ሓበሬታታት ድማ ናብ ቀዳመይቲ ሚኒስተር ከቐርብ ከም ዝኾነ ብዝሃበቶም መምርሒ መሰረት ድማ ልኡኽ መንግስቲ ኤርትራ ኣብ ዝተፈላለዩ ከባቢታት ምስ ዝተፈላለዩ ወገናት ሕምቆት ዘለዎም ዕዉታት ርክባት ኣካይዱ ልኡኽ ኤርትራ ከም መቐፀልታ ናይቲ ምስ ዝተፈላለዩ ሰበስልጣንን ትካላትን ኢጣልያ ዝገበሮ ርክብ 30 ጥሪ ምሸት ምስ ሚኒስተር ባህሊ ኢጣልያ ጀናሮ ሳንጉላኖ ተራኺቡ ዘትዩ ኣብቲ ዝተኻየደ ርክብ ንመግዛእቲ ኢጣልያ ኣብ ኤርትራ ብሓፈሻ ብግዲ ተዓስኪሮም ናብ ሊብያን ኢትዮጵያን ንዝወስዱ ኣሽሓት ኤርትራውያን ድማ ብፍላይ ዝምልከት ሰነዳት ኣብቲ ተዓቂቡሉ ዘሎ ኣብያተ ሰነዳ ብምኻድ ክፍተሽን ክውሰድን ከም ዝከኣል ኣብ ስምምዕ ተበፂሑ ሚኒስተር ባህሊ ኢጣልያ ኣብቲ ኣጋጣሚ እቲ ሰነዳት ዝዕቀበሉን ንምድልዳል ታሪኻዊ ዝምድና ኤርትራን ኢጣልያን ዘገልግልን ቤተ መዘክር ኣብ ኣስመራ ከም ዝህነፅ ሓቢሩ ብዘይካዚ ኣብ ጥንታዊት ኣዶሊስ ብኢጣልያውያን ዝካየድ ዘሎ ናይ ኩዕታ ስነ ጥንቲ ስራሓት ክቕፅልን ክዓብን ክኢላታት ኢጣልያ ናብቲ ቦታ እናኸዱ ብሞይኦም ኣበርክቶ ክገብሩ ንኤርትራውያን ሞያውያን ስነ ጥንቲ ስነ ጥበብን ሙዚቃን ትምህርትን ስልጠናን ክወሃብ ናይ ሓባር ፌስቲቫላት ክካየድ ነዚ እተተግብር ኮሚቴ ድማ ክትቀውም ኣብ ስምምዕ ተበፂሑ እቲ ኣብ መንጎ ክልቲኦም ወገናት ዝተገብረ ርክባትን ስምምዓትን ናይ ፈለማን ብክልቲኡ ወገን ዘሎ ቁርብነት ዘርኢ ነይሩ ኢሪቲ አንቶኒዮ ፓሬቲ ተራኺቡ ኣብ ተመክሮ ሕርሻን ፍርያትን ዝምልከት ዘተ ኣካይዱ ኣብቲ ምስ ወኪል ናይ 1,600,000 ኣባላት ዘለዎ ጥርናፍ ኣፍሬት ሓረስቶት ብብሉፅ ፍርያትን ዝርግሕን ዝፍለጥን ኣብ ዓመት ክሳብ $65 ቢልዮን ኣታዊ ዝረክብ ትካል ኣብ ዝተገብረ ርክብ ፕረሲደንት ኢሳያስ ኣብ ተመክሮኦም ምክፋል ኣገደሲ ምዃኑ ሓቢሩ ብዘይካዚ ክልቲኦም ወገናት ብሓረስቶት ኤርትራ ዝፍሪ ብሉፅ ፍርያት ኣብ ዕዳጋ ንምቕራብ ብወገንቲ ትካል ክግበር ብዛዕባ ዝከኣል ምትሕግጋዝ ከምኡውን ኣብ ምምዕባል ዓቕሚ ሰብ ዘሎ ተኽእሎ ተመያይጦም ፕረሲደንት ኢሳያስ ኣብ መወዳእታ ኣብ ኤርትራ ሰፊሕ ዝሕረስ መሬትን ዝተዋሃለለ እኹል ማይን ከም ዘሎ ብምንፃር ኤርትራ ብሓባር ንምስራሕ ድልውቲ ምዃና ኣረጋጊጹ ፕረሲደንት ኢሳያስ ኣፈወርቂ ንሱ ዝመርሖ ልኡኽን መቐፀልታ ናይቲ ኣብ ኢጣልያ ምስ ዝተፈላለዩ ሰበስልጣንን ሓለፍቲ ትካላትን ዘካይዱ ርክባት 31 ጥሪ ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈት ሚኒስትሪ ጉዳያት ወፃኢ ምስ ምክትል ሚኒስተርን ሓላፊ ኣህጉራዊ ምትሕጋዝን ቲየርሊ ዳይሬክተር ጀነራል ሚኒስትሪ ጉዳያት ወፃኢ አንቶኒዮ ጓሪያ
ኣብ ሰዓትን ነዳድን ዝነጥፋ ትካላት ኤነል ኒኮሎ ማርዴጋን ከምኡውን ሓላፊ ኤኒ ላፖ ፒስቴሊ ብምርኻብ ብመሰረት ቀዳሚት ሚኒስተር ኢጣልያ ጆርጂያ ሜሎኒ ምስ ፕሬሲደንት ኢሳያስን ልኡኽ ኤርትራን ዝገበረቶም ርድዳእ ጉዳያት ዝያዳ ንምዕማቕ ዝዓለመ ርክባት ተኻይዱ ፕሬሲደንት ኢሳያስ ኣብቲ ርክብ ንቀዳሚት ሚኒስተር ኢጣልያ ድሕሪ ምምስጋን ኤርትራ ምስ ኢጣልያ ክልተኣዊ ዝምድናን ምትሕጋዝን ከተማዕብል ሰላምን ርግኣትን ዞባና ኣገዳሲ ስለ ዝኾነ ብዛዕባ ሰላምን ምርግኣን ዞባና ክትመያየጥን ክትሓጋገዝን ድሌት ከም ዘለዋ ኣረዲኡ ቀፂሉ ፕሬሲደንት ኢሳያስ ብዛዕባ ምትሕጋዝ ክልቲአን ሃገራት ኣብ ዘቕረቡ ሓሳባት ቀዳምነታት ኤርትራ ትሕቲ ቅርፂ ፅርግያ ማይ ባቡር ፀዓት ብፍላይ ድማ ኣብ ተሓዳሲ ፀዓት ምትእትታው ስርዓተ መስኖ ኣብ ልዕሊ 80 ዝኾነ ዓበይትን ማእከላትን ንኣሽቱን ዕዲጋታት ኣብ ሃብቲ ዓሳን ቱሪዝምን ትምህርትን ጥዕናን ዕደናን ብምሕባር እቲ ዝግበር ምትሕግጋዝ ነዚ ዝሓቆፈ ክኸውን ይግባእ ኢሉ ብወገን መንግስቲ ኢጣልያን ሓለፍቲ ትካላትን ኣብ ዝቐረበ ርእቶታት ድማ ብዛዕባ ኤርትራ ብዙሕ ተገዳስነትን ኣፍልጦን ከም ዘለዎም ኩባንያታት ቆላሕትአን ናብ ኤርትራ ክገብራ ከተባብዑ ምዃኖምን ኣረዲኦም ከም ዝረኣናዮ ስትራቴጂካሊ ንጥልያን ንኤርትራ ጥራይ ዘይኮነስ ንጥልያን እውን ከረብሕ ዝኽእል ኩነታት ከም ዝነበረ እቲ ኩነታት ድማ ካብዚ ዝተበገሰ ምዃኑ ናይታ መሎኒ ዘረባ እውን ፈሊጥና ኣለና ስለዚ ብሓፈሻ እዛ ናይ ሎሚ ኣርእስቲ ዝረኣናያ ብሩህ መጻኢ ናይ ሃገራት ንምውሓስ ከምዚ ዓይነት ቴክኖሎጂ ንምግባር ኩሉ ግዜ ሽርክነታት ከም ዘድሊ ምስ ኣገደስቲ ሃገራት ሽርክነት ኤርትራ ትኸዶ ዘላ መንገዲ ድማ ወላ እኳ ቀስ ዝበለ መንገዲ ትኾነ ትክክለኛ መንገዲ ኮይኑ ይስማዓካ እዚ ድማ ፍረናቱ ኣብ ቀረባ ግዜ ክንሪኦ ተስፋ ንገብር ነፍሲ ወከፍና ድማ ካብ ቻይና ወይ ካብ ጥልያን ክንፅበ ዘይኮና ነፍሲ ወከፍና ናትና ግደ እንታይ ምዃኑ ክንፈልጥ ኣለና ናይ ነፍሲ ወከፍ ግደ ድማ ኣገዳስነት ኣለውና በልኩ ናይ ሎማ ርሰብ ዝኹዴ ፕሌስ ላይክ ግበሩ ሰፖርት ግበሩ እዚ ቻነል ናትኩም ደገፍ ኣገዳሲ እናበልኩ ክሰናበተኩም ንፈልጦ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብዚ የድልየከ ሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ 80ታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልያ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም